ሰላም ክቡራት ተኸታተልቲ ዳስና ኤክስትራ፣ ንሎሚ 28 ሕዳር ኣብ ዝተዳለወ ዜናታት፣ ኤርትራ ነቲ ኣብ ሚኒስትሪ ወጻኢ ጉዳያት ኣሜሪካ ቤት ጽሕፈት ኣፍሪቃዊ ጉዳያት ንህላወ ናይ ወጻኢ ሓይልታት ኣብ ትግራይ ኣመልኪቱ ዘውጽኦ መግለጺ መልሲ ምሃባ፣ ጌታቸው ረዳ ብዛዕባ ሰራዊት ኤርትራ ኣመልኪቱ ዘርጊሕዎ ዘሎ ጽሑፍ፣ ፕሬዚደንት ኣሜሪካ ጆ ባይደን ኣብ ዋዕላ ኣሜሪካን ሃገራት ኣፍሪቃን ንዝሳተፉ መራሕቲ ዕድመ ኣብ ዝለኣኸሉ ንቀዳማይ ሚኒስትር ኣብይ ኣሕመድ ብቐጥታ ዕድመ ከም ዘይለኣኸ ምግላጹ፣ ኣብ መንጎ ሓለፍቲ ስለያ ኢትዮጵያን ደቡብ ሱዳንን ተገይሩ ዘሎ ርክብን ኣብ ሶማል ኣጋጢሙ ዘሎ መጥቃዕትን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ርእሲ ከተማ ሶማል መቓዲሾ ዝርከብ ሰብ መዚ መንግስቲ ዘዕርፍሉ ኣገዳሲ ሆቴል ብዕጡቓት ኣልሸባብ መጥቃዕቲ ተፈጺምዎ። ኣብ ሆቴል ቪላ ሮዝ ዝተፈጸመ መጥቃዕቲ ስዒቡ ሚኒስትር ሓለዋ ከባቢ እቲ ሃገር ኣደም ኣው ሓርሲ ካብቲ መጥቃዕቲ ብህይወት ከም ዝተረፈ ተዛሪቡ። ሚኒስትር ውሽጣዊ ጸጥታ ሶማልያ መሓመድ ኣሕመድ እውን በቲ ዝተፈጸመ መጥቃዕቲ ከም ዝቖሰለ ዝገለጹ ዘይተረጋገጹ ጸብጻባት ኣለዉ። ምልሻታት ናይቲ ንልዕሊ 15 ዓመታት ኣብ ሶማል ክንቀሳቐስ ዝጸንሐ እስላማዊ ጉጅለ ኣልሸባብ ንሆቴል ቪላ ሮዝ ከም ዝተቖጻጸርዎ ኣፍሊጦም ኣለዉ። እዚ መጥቃዕቲ ተፈጺምዎ ዘሎ ሆቴል ቪላ ሮዝ ካብ ፕሬዚደንታዊ ቤተ መንግስቲ ኣብ ቀረባ ርሕቀት ዝርከብ ኮይኑ፣ ሰብ መዚ ፖሊስ ንሮይተርስ ኣብ ዝሃብዎ ቃል ቁጽሮም ብንጹር ዘይፍለጥ ተፈንጃርን ብረትን ዝዓጠቑ ኣጥቃዕቲ ኣብቲ ተግባር ከም ዝተሳተፉ ሓቢሮም። ሓደ ናይ ዓይኒ ምስክር ድማ ከቢድ ነታጒ ጸኒሑ ድማ ጽዑቕ ልውውጥ ተኹሲ ከም ዝሰምዐ ገሊጹ። ኣብ ጥቓ እቲ መጥቃዕቲ ዝተፈጸመሉ ከባቢ ዝነብር ኣሕመድ ዓብዱላሂ ኣብ ውሽጢ ገዛና ኢና ዘለና፣ ተኹሲ ንሰምዕ ኣለና ክብል እዩ ተዛሪቡ። ካብ ሰብ መዚ ፖሊስ ሶማልያ ዝኾነ መሓመድ ዓብዲ ብመሳኹቲ እቲ ሆቴል ብምህዳም ካብቲ መጥቃዕቲ ከም ዝደሓነ ንሮይተርስ ገሊጹ ኣሎ። ፕሬዚደንት ሶማል ሓሰን ሼክ መሕሙድ ናብ ስልጣን ካብ ዝድይብ ድሕሪ 3 ወርሒ፣ እዚ እስላማዊ ጉጅለ ኣብ ካልእ ስሙይ ሆቴል መጥቃዕቲ ድሕሪ ምፍጻሙ፣ ኣንጻር እቶም እስላማውያን ጉጅለታት ፕሬዚደንት ሓሰን ሼክ መሕሙድ ሙሉእ ኲናት ከም ዝተኸፍተ ገሊጹ ነይሩ እዩ። በቲ ናይ ሽዑ መጥቃዕቲ ድማ 20 ሰባት ከም ዝተቐትሉ ዝዝከር እዩ። ድሕሪ 2 ወርሒ ኣብታ ከተማ ኣብ ዝርከብ ዕሙር መገዲ ኣብ ልዕሊ ክልተ መካይን ብዝተፈጸመ ምፍንጃር ነታጒ ብውሕዱ 100 ሰባት ተቐቲሎም እዮም። ኣልሸባብ ድማ ነዚ መጥቃዕቲ እውን ከም ዝፈጸመ ሓላፍነት ወሲዱ ነይሩ እዩ። ነዚ ስዒቡ ፕሬዚደንት ሶማል ሓሰን ሼክ መሕሙድ ኣብ ትሕቲ ቁጽጽር ኣልሸባብ ዝርከቡ ብዙሓት ከባቢታት ሓራ ንምውጻእ ንሰራዊት ሶማልያን ብመንግስቲ ዝድገፉ ምልሻታት ናይ ቀቢላታትን ክኸቱ ገይሩ እዩ። ትማሊ ሰንበት 26 ሕዳር ኣብ ኣዲስ ኣበባ ካብ ዳይሬክተራት ስለያ ሓይልታት ምክልኻል ኢትዮጵያ ሜጀር ጀነራል ደምሰው ኣማኑ፣ ከምኡ ድማ ካብ ደቡብ ሱዳን ሓላፊ ወተሃደራዊ ስለያ ሰራዊት ምክልኻል ደቡብ ሱዳን ሌተናንት ጀነራል ማርሻል ስቴቨን ባናንን ተራኺቦም ቀጻሊ ምትሕብባር ሰላምን ጸጥታን ከም ዘተዩ ተገሊጹ። እቶም ክልተ ላዕለዎት ሓለፍቲ ወተሃደራውያን ስለያ ኣብ መንጎ ክልቲአን ሃገራት ዝጸንሐ ነዊሕ ታሪኽ ምትሕብባር ኣመልኪቶም፣ ክልቲአን ሃገራት ኣብ ሰላምን ጸጥታን ብሓባር ዝሰርሓሉ መንገድታት ከም ዘናደዩ ተገሊጹ። ሓላፊ ወተሃደራዊ ስለያ ሰራዊት ምክልኻል ደቡብ ሱዳን ሌተናንት ጀነራል ማርሻል ስቴቨን ባባንን ኢትዮጵያን ደቡብ ሱዳንን ሰላምን ድሕነትን ክልቲአን ሃገራት ከረጋግጻ ኣለወን ኢሉ። ብወገን ኢትዮጵያ ድማ ሜጀር ጀነራል ደምሰው ኣማኑ ኢትዮጵያን ደቡብ ሱዳንን ኣብ ኩሉ መዳያት ብሓባር ናይ ምስራሕ ታሪኽ ከም ዘለወን ኣመልኪቱ፣ ኣብ ቀጻሊ ድሕነት ንምሕላው ኣብ ዓውዲ ጸጥታ ብሓባር ምስራሕ ኣገዳስን ተመራጽን ምዃኑ ገሊጹ። ክልቲኦም ወገናት ኣብ ጉዳይ ሰላምን ድሕነትን ጽዑቕ ምልውዋጥ ሓበሬታ ክህሉ ከም ዝግባእ ተሰማሚዖም ክብል እውን እቲ ዜና ገሊጹ ኣሎ። ዕጡቓት ሃገራት ደቡብ ሱዳን ብተደጋጋሚ ዶብ ክልቲአን ሃገራት ብምስጋር ኣብ ኢትዮጵያ ዞባ ጋምቤላ ብዙሓት መጥቃዕታት ብምፍጻም ብዙሓት ሰባት ከም ዝቐተሉ ይፍለጥ። ኣብ ወርሒ መጋቢት ናይዚ ዓመት ኣምባሳደር ኢትዮጵያ ኣብ ደቡብ ሱዳን ነቢል ማህዲ ምስ ሚኒስተር ጉዳያት ወጻኢ ደቡብ ሱዳን ማይክ ኣይዳንግ ተራኺቡ፣ ኣብ ኢትዮጵያ ኣብ ክልል ጋምቤላ ብዕጡቓት ሙርሌ ዝፍጸም ዘሎ ተደጋጋሚ ስግረ ዶባዊ መጥቃዕቲ ደው ክብል ጸዊዑ ነይሩ እዩ። ብተወሳኺ እቲ ኣምባሳደር ተደጋጋሚ ስግረ ዶባዊ መጥቃዕትታት ዘላቒ ፍታሕ ክወሃቦን ነቲ ጉዳይ ንምዝታይ ሓበራዊ ኣኼባ ስግረ ዶባዊ ኮሚሽን ምጽዋዕ ከም ዘድሊ ጻውዒት ኣቕሪቡ ነይሩ እዩ። ሓደ ካብ ላዕለዎት መራሕቲ ትግራይን ኣባል ፈጻሚ ስራሕ ህወሓትን ዝኾነ ጌታቸው ረዳ ኣብ ዕላዊ ናይ ማሕበራዊ ገጻት ኢንተርኔት ሕሳባቱ ንህላወ ሰራዊት ኤርትራ ኣብ ትግራይ ኣመልኪቱ በደላት ይፍጽሙ ኣለዉ ድሕሪ ምባል፣ መንግስቲ ፌደራል ድማ ካብ ትግራይ ከውጽኦም ብመሰረት ስምምዕ ፕሪቶርያ ግዴታ ከም ዘለዎም፣ ትጽቢታቶም ከኣ እቲ ስምምዕ ኣብ ግብሪ ምውዓል ምዃኑ እዩ ገሊጹ። ንሱ ኣብ ጽሑፉ ቃል ብቓሉ፣ ሓይልታትና ነቲ ናይ ፕሪቶርያ ናይሮቢን ውዕል ዘለዎም ክፋል ንምኽባር ኩሉ ክገብሩ እንከለዉ፣ ናይ ኤርትራ ሓይልታት ከም ድላዮም ህጻናትን ደቂ ኣንስትዮን ይቐትሉ፣ ከም ድላዮም ንብረት ይዘምቱ፣ የዕንዉን ኣለዉ። ኣብ ዝሓለፈ ሰሙን ኣብ ማይ ዓባይ ብኣማኢት ዝቑጸሩ ደቂ ኣንስትዮን ህጻናትን ቀቲሎም። ኤርትራ ኣብ መንጎ ማእከላይ መንግስትን ትግራይን ዝኾነ ሰላማዊ መስርሕ ክህሉ ሸውሃት ከም ዘይብሎም ርዱእ እዩ። ምኽንያቱ ኣብ ቀርኒ ኣፍሪቃ ንዘለዎም ጽዩፍ መደባቶም ስለ ዝዕንቅፍ። እቲ ሕቶ ኣብ ኣዲስ ኣበባ ዝርከቡ ናይ ሰላም መሻርኽትና ሰላማዊ ህዝቢ ንምሕላውን ናይ ደገ ዘይፈደራላውያን ሓይልታት ካብ ትግራይ ክወጹ ንምእማን ዘድሊ ክገብሩ እጃሞም ክገብሩ ድዮም ዝብል እዩ። ክፋሎም ናይቲ ውዕል ክፍጽሙ ተስፋናን ትጽቢትናን እዩ። ማሕበረሰብ ዓለም ብወገኑ ጸቕጢ ክቕጽል ይግባእ ክብል እዩ ኣብ ናይ ማሕበራዊ ገጻት ኢንተርኔት ሕሳባቱ ጽሒፉ ዘሎ። እዚ ከምዚ ኢሉ እንከሎ ድማ ፍሉይ ልኡኽ ሕብረት ኣፍሪቃ ኣብ ቀርኒ ኣፍሪቃ ኦሉሰገን ኦባሳንጆ ነቲ ኣብ ትግራይ ዝገበሮ ምብጻሕ ብዝምልከት ብወገን ቤት ጽሕፈት ኣፍሪቃዊ ጉዳያት ሕቡራት መንግስታት ኣሜሪካ ወፂኡ ኣብ ዘሎ መግለጺ ኣብ ጉዳይ ሰሜን ኢትዮጵያ ብዝምልከት ኣሜሪካ ኣብ ፕሪቶርያን ናይሮቢን ከም ዝተዛተየሉ ኣብ ጉዳይ ናይ ወጻኢ ሃገራት ዝኾነት ሃገር ኣብ መሬታ ናይ ባዕዲ ሃገር ሰራዊት ምህላው ክትቅበል የብላን ብምባል ኣሜሪካ ንዑደት ፍሉይ ልኡኽ ሕብረት ኣፍሪቃ ኣብ ቀርኒ ኣፍሪቃ ኦሉሰገን ኦባሳንጆ ናብ ትግራይ ብሓጎስ ከም እትቕበሎ ከምኡ ድማ ሕቡራት መንግስታት ኣሜሪካ ንሕብረት ኣፍሪቃ ከምኡ ኸዓ ንፍሉይ ልኡኽ ሕብረት ኣፍሪቃ ኣብ ቀርኒ ኣፍሪቃ ኦባሳንጆ ኣብ ጉዳያት ሰብኣዊ መሰላት ከምኡ ድማ ብኸመይ ምርግጋእ፣ ሰላም፣ ጸጥታን ይሰፍን ኣመልኪቱ ዝገበሮ ትኹረት ከም እትድግፍ ገሊጻ ኣላ። ነዚ ቤት ጽሕፈት ኣፍሪቃዊ ጉዳያት ሕቡራት መንግስታት ኣሜሪካ ብዛዕባ ህላወ ናይ ወጻኢ ሓይልታት ኣብ ትግራይ ብዝምልከት ኦባሳንጆ ንዝሃቦ መግለጺ ኣመልኪቱ ኣውፂኡ ኣብ ዘሎ መግለጺ ኤርትራ ብመንገዲ ሚኒስተር ዜና የማነ ገብረ መስቀል መልሲ ሂባ ኣላ። ሚኒስተር ዜና ኤርትራ የማነ ገብረ መስቀል ኣብ መልሱ ሚኒስትሪ ጉዳያት ወጻኢ ኣሜሪካ ምስሉይነት ናብ ሓድሽ ደረጃ የዕብይዎ። እዚ ብኦርዌልያዊ ኣገባብ ክግለጽ ዝኽእል ዘይምዕሩይ ትርጉም ኣህጉራዊ ሕጊ እዩ። ኣብ መንጎ ልኡላውያን ሃገራት ኣፍሪቃ ዝህሉ ናይ ምክልኻል መሓውር ኣቐዲሙ ብናይ ደገ ሓይልታት ዝድገፍ ወይ ቬቶ ዝግበረሉ ኣይኮነን ብምባል እዩ ነቲ ንህላወ ናይ ወጻኢ ሓይልታት ኣብ ትግራይ ኣመልኪቱ ብቤት ጽሕፈት ጉዳያት ኣፍሪቃ ኣብ ሚኒስትሪ ወጻኢ ጉዳያት ኣሜሪካ ወፂኡ ዘሎ መግለጺ መልሲ ዝሃበ። ፕሬዚደንት ሕቡራት መንግስታት ኣሜሪካ ጆ ባይደን ኣብቲ ካብ 13 ክሳብ 15 ታሕሳስ 2022 ኣብ ዋሽንግቶን ዲሲ ዝካየድ ዋዕላ ኣሜሪካን ሃገራት ኣፍሪቃን ንዝሳተፉ መራሕቲ ሃገራት ኣፍሪቃ ወግዓዊ ዕድመ ኣብ ዝለኣኸሉ ኢትዮጵያ ሓንቲ ካብተን ዝተዓደመ ሃገራት ምዃነን ክግለጽ እንከሎ፣ ሕጂ ብሓንቲ ቱደይ ኒውስ ኣፍሪካ እትበሃል ማዕከን ወፂኡ ዘሎ ዜና ከም ዝገልጾ ድማ ምምሕዳር ጆ ባይደን ንኢትዮጵያ ወኪሉ ኣብቲ ኣኼባ ክሳተፍ ዕድመ ዘቕረበሉ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ዘይኮነ ፕሬዚደንት ኢትዮጵያ ሳህለ ወርቅ ዘውደ ከም ዝኾነት ገሊጻ። እታ ማዕከን ካብ ወሃቢ ቃል ሚኒስትሪ ወጻኢ ጉዳያት ኣሜሪካ ኔድ ፕራይስ ረኺበዮ ኣብ ዝበለቶ ሓበሬታ ድማ ፕሬዚደንት ኣሜሪካ ጆ ባይደን እቲ ዕድመ ናብ ፕሬዚደንት ኢትዮጵያ ሳህለ ወርቅ ዘውደ እምበር ናብ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ከም ዘይሰደዶ ከም ዝገለጸላ እያ ሓቢራ። እዛ ማዕከን ኣቐዲማ ፕሬዚደንት ጆ ባይደን ንቀዳማይ ሚኒስትር ኣብይ ኣሕመድ ዕድመ ኣቕሪቡሉ ዝብል ሓበሬታ ዘርጊሓ ዝነበረት ኮይና፣ ይኹን እምበር እዚ ዜና ብብዙሓት ማዕከናት ምስ ተቓልሐ ኣብ ዋይት ሃውስ ቤት ምኽሪ ሃገራዊ ጸጥታ እቲ ዝተዓደመ ፕሬዚደንት ኢትዮጵያ ሳህለ ወርቅ ዘውደ እምበር ቀዳማይ ሚኒስትር ኣብይ ኣሕመድ ከም ዘይኮነት ከም ዘረጋገጹ ሓቢራ። ኣብዚ ዋዕላ ኣሜሪካን ሃገራት ኣፍሪቃን ፕሬዚደንት ሕቡራት መንግስታት ኣሜሪካ ጆ ባይደን ናብ 49 መራሕቲ ሃገራት ኣፍሪቃ ወግዓዊ ዕድመ ከም ዝለኣኸ ዲፕሎማሰኛታት ጠቒሶም እዮም። መራሕቲ ሃገራት ሱዳን፣ ቡርኪና ፋሶ፣ ማሊን ጊንን ምምሕዳር ጆ ባይደን ካብቲ ዋዕላ ዝነጸሎም ኣርባዕተ መራሕቲ ሃገራት ኣፍሪቃ ኮይኖም፣ ካልኦት ንኹለን እተን ብሕብረት ኣፍሪቃ ዘይተኣገዳ ኣሜሪካ ከም ልኡላውያን ሃገራት እትፈልጠን ኤምባሲታት ዝተለዋወጠትለን ሃገራት ኣፍሪቃ ዕድመ ከም ዘቕረበት እዩ ተገሊጹ። ይኹን እምበር ኣብ ዞባውን ኣህጉራውን ጉዳያት ምስ ኣሜሪካ ዝኾነ ዲፕሎማስያዊ ርክብ ዘይብላ ኤርትራ ኣብቲ ዋዕላ ካብ ዘይርከባ ሃገራት ኣፍሪቃ ከም እትኸውን እዩ ተገሚቱ ዘሎ። ዋዕላ ኣሜሪካን ሃገራት ኣፍሪቃን ኣብ ዕድላት ወፍሪ፣ ንግዲ፣ ቆጠባ፣ ጸጥታ፣ ድሕነት፣ ብቑዕ ምሕደራ፣ ምኽባር ሰብኣዊ መሰላት፣ ዴሞክራሲ፣ ምርግጋጽ ውሕስነት መግቢ፣ ክሊማዊ ለውጥን ኣብ ዝብሉ ዓበይቲ ኣህጉራውያን ዛዕባታት ዘተ ዝካየደሉ መድረኽ ክኸውን ከም ዝኾነ ተገሊጹ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።